ሰላምታና ተቐበሉ። ኣብ ርሑቕን ቀረባን እትርከቡ ዝኸበርኩም ተዓዘብቲ ከመይ ትውዕሉ? ንሎሚ ቀትሪ ዝተዳለወ ዜና ሒዝና ቀሪብና ኣሎና። ፈለማ ቀንዲ ነጥብታቱ። ኤርትራ ኣብ 10ይ ፍሉይ ዋዕላ መራሕቲ ሕብረት ኣፍሪቃ ተሳቲፋ። ሚኒስትሪ ሕርሻ ኣብ ውሁድ ንጥፈታት ምክልኻል ባልዓት ዘተኮረ ስልጠና ሂቡ። ኣብ ዞባ ሰሜናዊ ቀይሕ ባሕሪ ዓቕሚ ወከልቲ ጥዕና መምህራን ንምሕያል ይስራሕ ኣሎ። ፕረዚደንት ዓብደልፋታሕ ኣልሲሲ 97 ሚእታዊት ድምፂ ብምርካብ ተዓዊቱ። ኣብ ናይጄርያ ብግጭት 18 ሰባት ተቐቲሎም። ሰራሕተኛታት መንገዲ ባቡር ፈረንሳ ን3 ኣዋርሕ ዝቕጽል ናይ ስራሕ ኣድማ ጀሚሮም። ኣምባሳደር ኤርትራ ኣብ ሕብረት ኣፍሪቃ ኣቶ ኣርኣያ ደስታ ዝመርሖ ልኡኽ መንግስቲ ኤርትራ ብ21 መጋቢት ኣብ ሩዋንዳ ኣብ ዝተቓንዐ 10ይ ፍሉይ ዋዕላ መራሕቲ ሃገራትን መንግስታትን ሕብረት ኣፍሪቃ ተሳቲፉ። እዚ ፍሉይ ዋዕላ ባይቶ መራሕቲ ናይቲ ሕብረት ኣብ ወርሒ ጥሪ 2018 ብዘሕለፎ ውሳነ ዝተኻየደ ኮይኑ፣ ብቐንዱ ኣብ ክልተ ዓበይቲ ዛዕባታት ዘትዩን ስምምዓት ኣጽዲቑን። እቲ ቀዳማይ ንመስርሕ ምቋም ክፍለ ዓለማዊ ዞባ ናጻ ዕዳጋን ናጻ ምንቅስቓስ ዜጋታትን ዝምልከት ኮይኑ፣ ተጋባእቲ ነቲ ንዓመታት ኣብ ዝተፈላለየ ጽፍሕታት ክካየድ ዝጸንሐ ዘተታት መደምደምታ ብምግባር ክልተ ናይ ስራሕ ስምምዕ ተዳልዮም። በዚ መሰረት ኣብ ክልቲኡ ሰነዳት ክታመን ከንብራ ድልውነተን ዘረጋገጸ ሃገራት ክፍርማሉ እንከለዋ፣ ነቲ ሰነዳት ብደቂቕ ንምጽናዕ ግዜ ዝሓተታ ኤርትራ እትርከበን ሃገራት ከኣ ኣብ ዝመጽእ ግዜ ክኽትማሉ ኣብ ምርድዳእ ተበጺሖም። ብዘይካዚ ኣባል ሃገራት ሕብረት ኣፍሪቃ ምስ ኤውሮጳዊ ሕብረት ዝጸንሐን ብውዕል ኮቶኑ ዝፍለጥ ሕድሕዳዊ ናይ ምትሕግጋዝ ስምምዕ ኣብ 2020 ከብቅዕ ስለ ዝኾነ፣ ነዚ ስምምዕ እዚ ንምኽላስ ኣብ መንጎ ክልቲኡ ወገናት ካብ መጨረሽታ ናይዚ ዓመት እዚ ኣብ ዝካየድ ዘተ ሃገራት ኣፍሪቃ ሓደ ኣፍሪቃዊ ኮማዊ መርገጺ ሒዘን ንኽቐርባ ኣብ ስምምዕ ክብጻሕ እንከሎ፣ ዋዕላ ነዚ ጉዳይ እዚ ብዝምልከት ኣገደስቲ ውሳነታት ኣሕሊፉን ንኮሚሽን ናይቲ ሕብረት ናይ ስራሕ መደባት ሂቡን። ልኡኽ መንግስቲ ኤርትራ ኣብዞም ዝተጠቕሱ ኣገደስቲ ዛዕባታት፣ ብፍላይ ከኣ ኣብቲ ካልኣይ ዛዕባ መርገጽን ርእይቶን መንግስቲ ኤርትራ ዘነጽር ቃል ኣስሚዑ። ሚኒስትሪ ሕርሻ ኣብ ውሁድ ንጥፈታት ምክልኻል ባልዓት ዘተኮረ ስልጠና ሂቡ። ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተንብቦ እያ። ሚኒስትሪ ሕርሻ ኣብ ዞባ ደቡብ ከምኡውን ዞባታት ሰሜናውን ደቡባውን ቀይሕ ባሕሪ ንዝመጹ 35 ክኢላታት ምክልኻል በቑሊ ኣብ ውሁድ ንጥፈታት ምክልኻል ባልዕ ብሓፈሻ፣ ሳጋሚ ባርኖስ ቀውዒ ድማ ብፍላይ ዘተኮረ ስልጠና ኣብ ከተማ መንደፈራ ሂቡ። ኣብቲ ካብ 27 ክሳብ 31 መጋቢት ዝተዋህበ ስልጠና፣ ኣብ ሚኒስትሪ ሕርሻ ሓላፊ ኣሃዱ ምክልኻል ሳገምቲ ባልዓት ኣቶ ቴድሮስ ስዩም፣ ኣቐዲሙ ኣብ ሃገርና ዘይፍለጥ ሳጋሚ ባርኖስ ቀውዒ ኣብ ዝሓለፈ ቀረባ ዓመታት ኣብ ልዕሊ 40 ሃገራት ኣፍሪቃ ብሓፈሻ፣ ኣብ ጎረባብትና ከኣ ብፍላይ ኣብ ሕርሻታት ከቢድ ሃስያ ከም ዘውረደ ጠቒሱ፣ እቲ ስልጠና ባህርያትን ኣገባብ ምክልኻልን ናይቲ ባልዕ ብምልላይ ውሁድ ስጉምትታት ንኽወስዱ ዝዓለመ ምዃኑ ኣብሪሁ። ሳጋሚ ባርኖስ ቀውዒ መበቆሉ ኣብ ሰሜንን ደቡብ ኣሜሪካን ኮይኑ፣ ኣብ እዋኑ ምቁጽጻር እንተዘይተገይሩሉ፣ ኣብ ዘራእትን ምህርትን ዓቢ ጉድኣት ከም ዘውርድ ዝገለጸ ኣቶ ቴድሮስ፣ ነዚ ብምግንዛብ ንክኢላታትን ሓረስቶትን ዝሕግዝ ኣስተምህሮታት ይወሃብ ከም ዘሎ ሓቢሩ። ኣብቲ ስልጠና ንኣቃውማን ምልክታት ሳጋሚ ባርኖስ፣ ዝያዳ ዘጥቅዖም ዓይነታት ዘራእቲ፣ ከምኡውን ኣማዕቢሎሞ ንዘለዉ ጸረ ባልዕ መድሃኒት ናይ ምጽዋር ዓቕሚ ብዝምልከት ንሰልጠንቲ ሰፊሕ መብርሂ ተዋሂቡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ እቲ ስልጠና ኣዝዩ ኣገዳስን እዋናውን ምዃኑ ብምሕባር፣ ድሮ እኳ ምምሕዳራት ምስ ክኢላታት ሕርሻን ሓረስቶትን ብምውህሃድ ጥቡቕ ምክትታልን ኮለላን የካይዱ ከም ዘለዉ ገሊጹ። ኣብ ዝሓለፈ ቀረባ ሳምንቲ ኣብ ዞባታት ዓንሰባ፣ ማእከልን ጋሽ ባርካን ንዝተዋጽኡ ክኢላታት ሕርሻ፣ ከምኡ እውን ሓረስቶት ዞባ ዓንሰባ ዝተሳተፍዎ ተመሳሳሊ ስልጠና ኣብ ከተማ ከረን ከም እተዋህበ ይዝከር። ኣብ ዞባ ሰሜናዊ ቀይሕ ባሕሪ ብምትሕብባር ጨናፍር ሚኒስትርታት ትምህርትን ጥዕናን ኣብ ርሑቕ ከባቢታት ዝርከባ ኣብያተ ትምህርቲ ንትምህርተን ናይ ቀዳማይ ረድኤት ኣገልግሎት ከም ዝህባ ንምግባር ምእንቲ ክከኣል፣ ዓቕሚ ወከልቲ ጥዕና መምህራን ንምሕያልን መሰረታዊ መሳርሕታት ንኽዓጥቁን ብዕቱብ ይስራሕ ከም ዘሎ ተሓቢሩ። ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ነዚ ዝገለጸ፣ ካብ ንኡስ ዞባታት ሽዕብ፣ ፎሮ፣ ጊንዳዕ፣ ባጽዕ፣ ዳህላክን ገልዓሎን ንዝመጹ 44 ናይ መዋዕለ ህጻናትን መባእታን መምህራን ዝተዋህበ ስልጠና ኣብ ዝተዛዘመሉ እዩ። ተምሃሮ ንዝወሃቦም ትምህርቲ ብግቡእ ክከታተሉ፣ መምህራን ኣብ ጥዕንኦም ዕቱብ ምክትታል ክገብሩ፣ እኹል ሰነዳት ናይቶም ጥዕናዊ ጸገማት ዘለዎም ተምሃሮ ብግቡእ ክሕዙ፣ ከምኡውን ምስ ወለዲ፣ ኣብያተ ትምህርትን ትካላት ጥዕናን ብምርድዳእ እቲ ጸገም ክፈትሑ ኣዘኻኺሮም። ኣብ ሚኒስትሪ ትምህርቲ ዳይረክተር ጨንፈር ምክትታል ብቕዓት ትምህርቲ ኣቶ ኣብርሃም ተኽለ ብወገኑ፣ ጥዕና ተምሃሮ ንምሕላው ኣብ ኣስናንን ዓይንን እዝንን ናይ ተፍትሽ ወፍሪ ከም ዝካየድ፣ ብቁጽሪ ውሑዳት ዘይኮኑ ተምሃሮ ድማ ሽግራቶም ብኣጋ ተለልዩ ሓገዝ ከም እተገብረሎም ገሊጹ። ኣብ ንኡስ ዞባ ኣርዓታ ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ተጠቃምነተን ኣብ ዝርሓዊ ዕድላት ንምዕባይን ብቐንዱ ኣብ ምሕያል ንቕሓትን ውዳበን ዘተኮረ ንጥፈታት ይሰላሰል ከም ዘሎ ሓላፊት ሃማደኤ ኣብ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ጸዊዓ። ኣብ ዓድታት ዓሳ ጋላ፣ ኣዩመን፣ ኢጊሮልን ሓመርትን ምስ ዓበይቲ ዓድን ደቂ ኣንስትዮን ኣብ ዝገበረቶ ርክብ ወይዘሮ ሳዕድያ፣ ተሳታፍነት ደቂ ኣንስትዮ ኣብ ትምህርቲ ዝዓብየሉ ባይታ ንምፍጣርን ዘጋጥሙ ማሕበረ ቁጠባዊ ሽግራት ንምብዳህን ምብራኽ ኩሉ መዳያዊ ንቕሓት መሰረታዊ ምዃኑ ሓቢራ። ወይዘሮ ሳዕድያ ኣብ መወዳእታ፣ ኣብዚ ዓመት እዚ ንቕሓትን ውዳቤን ደቂ ኣንስትዮ ንምድንፋዕ ዝዓለሙ ሰፋሕቲ መደባት ክካየድ ምዃኖም ብምግላጽ፣ ተራ ዓበይቲ ዓድን ጸለውቲ ኣካላትን ክዓዝዝ ተማሕጺና። ኣብ ኣቡዳቢ፣ ካናዳን ስዊዘርላንድን ዝነብሩ ኤርትራውያን መሰሰኒ ማዕከን ሕድሪ ሰማእታት ዝውዕል ልዕሊ 10,500 ዶላር ኣሜሪካን 18,859 ፍራንክ ስዊዝን ወፍዮም። ብመሰረት ሓበሬታ ሚኒስትሪ ዕዮን ሰብኣዊ ድሕነትን ማሕበረኮም ኤርትራውያን ነበርቲ ኣቡዛቢ 6,307 ዶላር ኣሜሪካ፣ ማሕበረኮም ኤርትራውያን ነበርቲ ሃሚልተን ካናዳ 4,200 ዶላር ኣሜሪካ፣ ግዱሳት ኤርትራውያን ነበርቲ ሶሎቶንን መንእሰያት ህግደፍ ሶሎቶንን ማሕበረኮማት ኤርትራውያን ዙሪክ፣ ኣርጋው፣ ባዝል፣ ሊዘርን በርንን ድማ 18,859 ፍራንክ ስዊዝ ኣበርኪቶም። ዝስዕብ ዜና ወጻኢ እዩ፣ ዝኸበርኩም ተዓዘብትና። ፕረዚደንት ዓብደልፋታሕ ኣልሲሲ 97 ሚእታዊት ድምጺ ብምርካብ ዳግማይ ከም እተዓወተ ኮሚሽን ምርጫ ግብጺ ትማሊ 2 ሚያዝያ ብወግዒ ሓቢሮም። ብመሰረት እቲ ሓበሬታ፣ ካብቶም ከድምጹ ዝኽእሉ ኣስታት 60 ሚልዮን ግብጻውያን፣ እቶም 41.5 ሚእታዊት ከም ዘድመጹ ተፈሊጡ ኣሎ። ኣብዚ ካብ 26 ክሳብ 28 መጋቢት ዝተኻየደ ፕረዚደንታዊ ምርጫ፣ ቀንዲ መወዳድርቲ ፕረዚደንት ኣልሲሲ ዝነበረ ሙሳ ሙስጦፋ ሙሳ 3 ሚእታዊት ድምጺ ከም ዝረኸበ እቲ ኮሚሽን ገሊጹ። ፕረዚደንት ዓብደልፋታሕ ኣልሲሲ ብ28 መጋቢት ኣብ ዝተዘርግሐ ኣፈናዊ ውጽኢት 92 ሚእታዊት ድምጺ ከም ዝረኸበ ተሓቢሩ ነይሩ እዩ። ኣብ 2014 ኣብ ዝተኻየደ ምርጫ ግብጺ፣ ፕረዚደንት ኣልሲሲ 96 ሚእታዊት ድምጺ ብምርካብ ከም እተዓወተ ዝፍለጥ እዩ። ብ1 ሚያዝያ ኣብ መንጎ ሰራዊት ናይጄርያን ቦኮ ሓራምን ብዝተኻየደ ግጭት ብውሕዱ 18 ሰባት ከም እተቐትሉ ማዕከናት ዜና ንመግለጺ መንግስቲ ናይጄርያ ብምጥቃስ ኣቃሊሐን። እቲ ግጭት ዕጡቓት ኣብ ዞባ ቦርኖ ንዝርከብ መዓስከር ሰራዊት ናይጄርያ ድሕሪ ምጥቅዖም ከም ዝሰዓበ ዝጠቐሰ እቲ ሓበሬታ፣ ብውሕዱ 70 ካልኦት ከም ዝቖሰሉ ኣረዲኦም። እቲ ሰብኣዊ ክሳራ መንግስቲ ናይጄርያ ምስቲ ሽበራዊ ጉጅለ ቀጥታዊ ዝርርብ የካይድ ከም ዘሎ ኣብ ዝሓለፈ ወርሒ መጋቢት ድሕሪ ዝሃቦ መግለጺ ዝዓበየ ምዃኑ ጸብጻባት የረድኡ። እቲ መንግስቲ ምስዚ ካብ 2009 ኣብ ሰሜናዊ ሸነኽ ሃገሩ ዓስኪሩ ዘሎ ጉጅለ ዝካየድ ዘሎ ግጭት ብሰላማዊ መንገዲ ጥራይ ከም ዝፍታሕ እዩ ዝገልጽ ዘሎ። ኣብቲ ከባቢ ንኣስታት 9 ዓመታት ብዝተኻየደ ግጭትን መጥቃዕትታትን ህይወት ልዕሊ 20,000 ሰባት ከም ዝጠፍአን 2.6 ሚልዮን ካልኦት ከም እተመዛበሉን ይሕበር። ሰራሕተኛታት መንገዲ ባቡር ፈረንሳ ኣብ ሕጊ ዕዮ ምምሕያሽ ክግበር ዝሓለፈ ዓመት መንግስቲ ንዘሕለፈ ውሳነ ዝቃወም ን3 ኣዋርሕ ዝቕጽል ስራሕ ደው ናይ ምባል ኣድማ ብ2 ሚያዝያ ጀሚሮም። ኣብዚ ኣብ ሓያሎ ከተማታት እታ ሃገር ዝካየድ ኣድማ ዳርጋ ፍርቆም ሰራሕተኛታት መንገዲ ባቡር ይሳተፉ ስለ ዘለዉ ብቐሊል ዘይግመት ማሕበረ ቁጠባዊ ክሳራታት ከስዕብ ከም ዝኽእል ናይ ቀረባ ተዓዘብቲ ይእምቱ። እዚ ከምዚ ኢሉ እንከሎ፣ ሰራሕተኛታት መንገዲ ኣየር እውን ኣብቲ ኣድማ ይሳተፉ ከም ዘለዉ ዝሓበራ ማዕከናት ዜና፣ ንጥፈታት መንገዲ ኣየር ፈረንሳ ብ25 ሚእታዊት ክጎድል ከም ዝኽእል ኣሚተን። እዚ ተቓውሞታት እዚ ቁጠባ ሃገሩ ንምብርባር ይሰርሕ ከም ዘሎ ንዝገለጸ ፕረዚደንት ማክሮን ብድሆ ክኾኖ ከም ዝኽእል ተንተንቲ ይገልጹ። መንግስቲ ፈረንሳ ኣብ ሕጊ ዕዮ ሃገሩ ምምሕያሽ ክግበር ኣብ ወርሒ ጥቅምቲ 2017 ከም ዝወሰነ ዘመልክቱ ጸብጻባት፣ እቲ ስጉምቲ ካብ ሓያሎ ሰራሕተኛታት ፈረንሳ ተቓውሞ ከጋጥሞ ምጽንሑ የረድኡ። ሰራሕተኛታት እቲ ናይ ምምሕያሽ ስጉምቲ ንማሕበረ ቁጠባዊ ኩነታት ዝሃስን ንመሰላቶም ዝትንክፍን ምዃኑ እዮም ዝገልጹ። ሰራዊት ኣፍጋኒስታን ብ2 ሚያዝያ ብዘካየዶ መጥቃዕቲ ኣየር ኣዘዝቲ ዝርከብዎም ብውሕዱ 15 ኣባላት ጣሊባን ከም ዝቐተለ ሓቢሮም። እቲ ኣብ ዞባ ቁንዱዝ ዝተኻየደ ደብዳብ ጣሊባን ስርሒት ንምክያድ ኣብ ዝተኣኻኸበሉ ዝነበረ እዋን ከም እተፈጸመ ዝገለጸ መንግስቲ ኣፍጋኒስታን ዓሰርተታት ካብ ኣባላቱ ከም ዝቖሰሉ እውን ኣረዲኦም። ይኹን እምበር ጣሊባን እቲ መጥቃዕቲ ኣብ ሃይማኖታዊ ቤት ትምህርቲ ከም እተኻየደን ብምልኦም ግዳያት በርጌስ ምዃኖምን ሓቢሩ ኣሎ። በቲ ደብዳብ ብውሕዱ 150 ሰባት ከም እተቐትሉ እዩ ጣሊባን ኣብ ዘውፅኦ መግለፂ ኣፍሊጡ። እዚ ኣብ ልዕሊ ጣሊባን ዝተኻየደ ደብዳብ መንግስቲ ኣፍጋኒስታን ምስቲ ዕጡቕ ሓይሊ ናይ ሰላም ዝርርብ ከካይድ ኣብ ዝፅዋዓሉ ዘሎ እዋን የጋጥም ብምህላው እቲ ፃውዒት ብቐሊሉ ክሰምር ከም ዘይክእል ናይ ቀረባ ተዓዘብቲ ይእምቱ። ምስ ሃገራት ምዕራብ ዘይተቓደወት ሩስያ ብ2 ሚያዝያ ዝተራቐቐ ጸረ ባሊስቲክ ሚሳይል ከም ዝፈተነት ሓቢራ። ቀንዲ ዕላማ እዚ ኣብ ካዛኪስታን ካብ ዝርከብ መደበር ዝተፈተነ ጸረ ሚሳይል ኣብ ልዕሊ ሩስያ ብሓፈሻ ከተማ ሞስኮ ድማ ብፍላይ ክካየድ ንዝኽእል ናይ ኣየርን መሬትን መጥቃዕቲ ንምምካን ምዃኑ ሚኒስትሪ ምክልኻል እታ ሃገር ኣፍሊጡ ኣሎ። እቲ ዘመናዊ ኣፅዋር ብቐጥታ ኣብ ኣገልግሎት ክውዕል ጀሚሩ ከም ዘሎ እቲ ሚኒስትሪ ብተወሳኺ ኣረዲኦም። ብ31 መጋቢት ዕዉት ፈተነ ባሊስቲክ ሚሳይል ዘካየደት ሩስያ ኣብ ዝሓለፈ ወርሒ ለካቲት እውን ፈተነ ስርዓተ ሚሳይል ኣካይዳ ምንባራ ጸብጻባት የረድኦም። ፕረዚደንት ቭላድሚር ፑቲን ሃገሩ ብጸረ ሚሳይል ክኽሸፍ ዘይክእል ዝተራቐቐ ባሊስቲክ ሚሳይል ኣማዕቢላ ከም ዘላ ኣብ መጀመርያ ናይ ዝሓለፈ ወርሒ መጋቢት ምሕባሩ ኣይርሳዕን። ቻይናን ቪየትናምን ብጉዳይ ባሕሪ ደቡባዊ ቻይና ኣብ መንጎአን ተፈጢሩ ንዘሎ ዘይምቅዳው ብልዝብ ክፈትሕዎ ተሰማሚዐን። ክልቲአን ሃገራት ኣብ ስምምዕ እዚ ዝበጽሓ ሚኒስተር ጉዳያት ወጻኢ ቻይና ዋንግ ዪ ብ1 ሚያዝያ ኣብ ከተማ ሃኖይ ምስ ሰብ መዚ ቪየትናም ኣብ ዘካየዶ ርክብ እዩ። እቲ ማያዊ ዘይምቅዳው ንኹሉ መዳያዊ ዝምድነአን ብኣሉታ ጸልይዎ ከም ዘሎ ዝተቐሳተን ሃገራት ንምፍትሑ ዘተ ክካይዳ ምዃነን ኣብቲ ርክብ ኣነጺረን። ብሰንኪ እቲ ዘይምቅዳው ኣብ መንጎአን ዝጸንሐ ንግዳዊ ንጥፈታት ክጎድል ከም ዝኽእል እዩ ክእመት ጸኒሖም። ብመሰረት ጸብጻባት ቻይናን ቪየትናምን ዝሓለፈ ዓመት ልዕሊ 100 ቢልዮን ዶላር ዝበጽሕ ንግዳዊ ምልውዋጥ ከም ዘካየዳ ተፈሊጡ ኣሎ። ብ2 ሚያዝያ ኣብ ደቡባዊ ሸነኽ ቦሊቭያ 6.6 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ክሳራ ከም ዝሰዓበ ግን ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ክሳብ ከተማታት ሳኦ ፓውሎን ብራዚልያን ናይ ብራዚል ከም እተሰምዑ እውን ተቓሊሖም። ክኢላታት ስነ ምድሪ ላቲን ኣሜሪካ ተወሳኺ ምንቅጥቃጥ ክስዕብ ከም ዝኽእል ብምሕባር፣ ነበርቲ ደቡባዊ ሸነኽ ቦሊቭያ ኣብ ምንቅስቓሳቶም ክጥንቀቑ ጸዊዖም ኣለዉ። ናይ መወዳእታ ዜና። ቻይና ብንውሓቱ ክብረ ወሰን ዝሓዘ ኣብ ልዕሊ ባሕሪ ዝተነጽፈ ድልድል ንስራሕ ድልው ከም ዝገበረት ሓቢራ። እዚ ንምህናጹ 7 ዓመታት ዝወሰደ 55 ኪሎ ሜተር ዝንውሓቱ ዘመናዊ ድልድል ንሆንግ ኮንግን ማካውን ምስ ቀንዲ መሬት ቻይና ዘራኽብ ኮይኑ፣ ነቲ ኣቐዲሙ ካብ ናብ ንምጋሽ ዝወስዶ ዝነበረ ግዜ ብፍርቂ ሰዓት ከም ዝንክዮ ተፈሊጡ ኣሎ። እዚ ብገምጋም ሽዱሽተ መኻይን ጎኒ ንጎኒ ክሕልፍ ዝኽእል ድልድል፣ ኣርባዕተ ገለርያታትን ኣርባዕተ ሰብ ሰርሖ ደሴታትን ዘጠቓልል ኮይኑ፣ ንምህናጹ ብቢልዮናት ዶላር ዝግመት ወጻኢታት ከም ዝሓተተን ካብ 14 ሃገራት ዝተዋጸኡ መሃንድሳት ከም እተሳተፍዎን ተገሊጹ። ነዚ ድልድል ንምህናጽ ዝሃለኸ ብዝሒ ሓጻ እውን ምስ ግንቢ ኣይፈል ናይ ፓሪስ ክነጻጸር እንከሎ፣ ብ60 ዕጽፊ ከም ዝዛይድ ኣብቲ ስራሕ ዝተሳተፉ ቻይናውያን መሃንድሳት ሓቢሮም። በዚ ድልድል መዓልታዊ ብገምጋም 40,000 መካይን ክመላለሳ ትጽቢት ከም ዘሎ ዝሓበሩ ሰብ መዚ ቻይና፣ ሕጽረታት መጓዓዝያ ኣብ ምቅላልን ንጥፈታት ንግዲ ኣብ ምቅልጣፍን እወታዊ ተራ ከም ዝህልዎ ኣረዲኦም። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ደሓን ወዓሉ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ማእከል ኦሎምፒክ ኣፍሪቃ ኣስመራ ከም መቐጸልታ ናይቲ ዓመታዊ ዘካይዶ ናይ ህጻናት ውድድራት ኩዕሶ እግርን ኣትሌቲክስን ሚኒስትሪ ትምህርቲ ዞባ ዓንሰባ ብምውሃድ ኣብ ከተማ ከረን ኣብ መንጎ ኣብያተ ትምህርቲ ጋንታት ዓመታዊ ዘካይዶ ውድድር ኩዕሶ እግሪ ህጻናት ኪድስ ፉትቦል ኔት ኮምፖዚሽን ብ30 መጋቢት 2018 ኣብ ስታዲየም ከረን ብድምቀት ዛዚሙ። ኣብቲ ብክልቲኡ ጾታት ኣስታት 3000 ህጻናት ዘሳተፈ መደብ ብዓርቢ 30 መጋቢት ኣብ ዝተዛዘመሉ ዕለት ብኣሽሓት ዝቑጸሩ ህጻናት ኣፍቀርቲ ስፖርትን ክርከቡ እንከለዉ፣ ተወዳደርቲ ጋንታት ምስ ናይቲ ዕለት ናይ ክብሪ ዕዱማት ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ፣ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት፣ ከምኡውን ንዝተፈላለዩ ሓለፍቲ ምምሕዳር ዞባ ዓንሰባን ድሕሪ ምልላዮም መደብ መሳጢ ብቕዓት ዝተንጸባረቐ ውድድር እዮም ኣካይዶም። ተወዳደርቲ ህጻናት ኣብቲ ዕለት ብኣለይቶም እናተሰነዩ ንፍልስፍና እሩም ጸወታ ኩዕሶ እግሪ ዘንጸባርቕ ዘካይድዎ ናይ መዛዘሚ ግጥም ንዕዱማት ዘዘናግዐ ምንባሩን እቲ ማእከል በቲ ካብ ማእከል ኦሎምፒክ ኣፍሪቃ ዝረኸቦ ሓገዛት እቲ ንጥፈታት ኣብ መጻኢ ኣብ ኩለን ዞባታት ንምክያዱን በቲ መደብ ድማ ተካእቲ ተጻወትቲ ካብ ኣብያተ ትምህርቲ ብምፍራይ ናብ ዝለዓለ መድረኽ ዝዓብየሉ ባይታ ንምጥጣሕ ከም ዝሰርሓሉ ዳይሬክተር እቲ ማእከል መንእሰይ ሄኖክ ዮሃንስ ኣብ ዝሃቦ ሓበሬታ ገሊጹ። ኣብቲ ብክልቲኡ ጾታት ክካየድ ዝቐነየ ውድድራት ኩዕሶ እግሪ ክሊ ዕድመ 12፣ 13 ከምኡውን 14፣ 15 ዝተመዝገበ ውጽኢት ምስ እንርኢ፣ ካብ ክሊ ዕድመ 12፣ 13 ኣብያተ ትምህርቲ ማእከላይ ደረጃ ኣልዋሕዳ፣ ዓንሰባን ሓርነትን፣ ካብ ክሊ ዕድመ 14፣ 15 ድማ ኣብያተ ትምህርቲ ማእከላይ ደረጃ ላልምባ፣ መጋርሕን ኣስሓብ ኣልኣሚንን ዕዉታት ብምዃን ንሽልማት በቒዐን። ኣብ መዛዘሚ እቲ ውድድር ዕዉታት ጋንታት ኣብ ምዕዋት እቲ መደብ ኣበርክቶ ዝገበሩ ትካላት ዝተዳለወለን ሽልማት ወረቐት ምስክርን ካብ ኢድ ናይቲ ዕለት ናይ ክብሪ ዕዱማት ተቐቢሎም። ማእከል ኦሎምፒክ ኣፍሪቃ ኣስመራ ኣብ ትሕቲ ጽላል ኣህጉራዊ ኮሚተ ኦሎምፒክን ማእከል ኦሎምፒክ ኣፍሪቃን ኣብ ምምዕባል መደባት ስፖርት ህጻናት ዝነጥፍ ፕሮጀክት ኮይኑ፣ ምስ ጨናፍር ሚኒስትሪ ትምህርቲ ዞባታት ብምውሃድ ካብ 2009 ጀሚሩ ንጥፈታት ኣትሌቲክስን ኩዕሶ እግርን ብስሩዕ ከካይድ ምጽንሑ ይፍለጥ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።